ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አናዓኹም ሰላህ አዲኔ እዚ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ነመሓላልፎ ዝበለጸ ቃል ዝበለጸ መዓልቲ ዝብል ፕሮግራም ናይ ንጎ ይድወር ሰዓት 4 ኣብዝናትና ቻነል ሰብስክራይብ ላይክ ነታናይ ደወል ምልክት ጽቐጡ ንጎ ድማ ክመጸኩም እዩ ናይ 5-6 ደቂቃ ቃል ኢየሱስ ንዘላለም ጎይታይ ሎም ንካፈሎ ቃል ኣብ ክርስቶስ መን ሙኻንካ መፍላጥ ዝብል እዩ ኣብ ክርስቶስ መን ሙኻንካ መፍላጥ እቲ ናይ መጨረሻ ናይ ዓወት ጎደና ኣብ ክርስትና መን ተዳይልኩምኒ ገዛ ርእስኻ ኣብ ክርስቶስ ምርካብ እዩ ንገዛ ርእስኺ ኣብ ክርስቶስ ምርካብ እዩ ብትኽክል ንርእስኺ ኣብኡ መን ሙኻንኪ እንተረኺብኪያ ኣብኡ መን ሙኻንካ እንተረኺብካያ ዓለምካ ክልወጥ እዩ ናብራኻ ክልወጥ እዩ ህይወትካ ክልወጥ እዩ እቲ ሕቶ ብትኽክል ንርእስኻ ኣብኡ ትፈልጣ ዲኻ ብትኽክል ንርእስኺ ኣብኡ ትፈልጢ ዲኺ ስለ ገዛ ርእስኺ ኣፍልጦኺ እንታይ እዩ ስለ ገዛ ርእስኻ ዘለካ ፍልጠት እንታይ እዩ ከምቲ ብደገ ሰብ ዝፈልጠካ ዲኻ ንርእስኻ ትፈልጣ ወይስ ከምቲ ኣቀድመ ኣምላኽ ኣብኡ ዝተፈለጥካዮ ኢኻ ንርእስኻ ትፈልጣ እግዚአብሔር ኣብ ክርስቶስ ዝፈልጠካ ሞ ንስኻ ከነዓኻ ኣብ ክርስቶስ ንርእስኻ ፈሊጥካያ ዲኻ ኣብ ክርስቶስ ንርእስኻ እንተ ፈሊጥ ካያ ትክክለኛ ፍልጠት ስለ ዝረኸብካ በሐቂ ክትገለጽ ክጅምር ኢኻ ሐቂ ክርስቶስ እዩ ኣብኡ ዝፈለጥካዮ ዘበለ ኩሉኻ ሐቂ እዩ እንተ ደኣ ንገዛ ርእስኺ ካብኡ ወጻኢ ተርጊምኪያ ብጌጋይ ተርጊምኪያ ስለ ዝናብራኽ ትክክል ክኸውን ኣይከለን እዩ እንተ ደኣ ንገዛ ርእስኻ ኣብኡ ረኺብካያ ኣብኡ ተርጊምካያ ግን ህይወትካ ሁሉ ትክክል ክኸውን እዩ መጽሐፍ ቅዱስ ከምዚ ይብል ካልኣይ ቆሮንቶስ ምዕራፍ 5 ካልኣይ ቆሮንቶስ ምዕራፍ 5 ጥቕሲ 17 ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እዩ እነሆ ኩሉ ሓድሽ ኮይኑ እዩ ስለዚ ሓደ እኳ ኣብ ክርስቶስ እንተደኣ ኣሎ ሓደ እኳ ኣብ ክርስቶስ እንተደኣ ኣሎ ንሱ ሓድሽ ፍጥረት እዩ ንሱ ሓድሽ ፍጥረት እዩ ስለዚ ሐዋርያ ጳውሎስ ልዕል ኢልኩም እንተደኣ አንቢብኩም 16 ደጊም ኢሉ ነቶም ኣብ ክርስቶስ ዘለዉ ካብ ሕጂ ብመንገዲ ስጋና ሓደ እኳ ኣይንፈልጥን ኢና ኢሉ ሪኹም ስለይኹም ዘለና ፍልጠት ተቐይሪ እዩ ንምንታይ ምኽንያቱ ንስኹም ተቐይርኩም ኢኹም ካብታ ናብ ክርስቶስ ዝመጻኹሙላ ካብታ ኣብኡ ዝኾንኩሙላ ሰዓት ጀሚርኩም ማንነትኩም ተለዊጥ እዩ ህይወትኩም ተለዊጥ እዩ አሜን እስኹም ተቐይርኩም ኢኹም ስለዚ ከምቲ ትማሊ ኣብኡ ኸይነበርኩም ንፈልጠኩም ዝነበርና ሕጂ ግን ኣብኡ ምስኮንኩም ከምኡ ኣይንፈልጠኩምን ኢና እዩ ዝብሎም ዘሎ ሐዋርያ ምናልባሽ ትማሊ ሰባት ብዝተፈላለየ መልክዕ ይፈልጡኻ ነይሮም ይኾኑ ዝተፈላለየ ኣስማት ለጢፎምልካ ይኾኑ ብዝተፈላለየ ኣስማት ይገልጽዎ ነይሮም ይኾኑ ሕጂ ግን ሓፍተይ ትማሊ ትግለጹሉ ዝነበርኪ ከምኡ ነይርካ ክትኮን ትኽእል ኢኺ ሕጂ ግን ካብታ ኣብ ክርስቶስ ዝተረኸብክላ መዓልቲ ጀሚርኪ ናይ ትማሊ ስለይኺ ዝነበረ ፍልጠት ኩሉ ባዶ ኮይኑ እዩ ብኡኡ ኣይትፍለጥን ኢኺ ብኡኡ ኣይትግመትን ኢኺ ወላ እኳ ሰባት ክሳብ ሕጂ ብኡኡ ይፈልጡኺ ይህሉ ይኾኑ ግን ሰባት ሞግደፍዮም ንስኺ ግን ንስኺ ኣብ ክርስቶስ ዝመጻኽላ መዓልቲ በታ ኣብ ክርስቶስ ዘሎ ፍልጠት ንርእስኺ ርኸብ እያ ይሲ ደጊም በቃ ኣብ ክርስቶስ እንተደኣ ኣለና ኢሉ መጽሐፍ ቅዱስ ሓድሽቲ ፍጥረት ኢና ኢሉ ሓድሽ ማለት ድማ ኣቐዲሙ ዘይነበረ ማለት እዩ ብኻልእ ኣዘራርባ ካብታ ኣብ ክርስቶስ ዝተረኸብክላ መዓልቲ ጀሚርኪ ብኣቐዲሙ ዘይነበረ ሓድሽ ህይወት ይኽተወሊድኪ ኣምላኽ ስለይኺ ዘለዎ ፍልጠት በታ ኣብ ክርስቶስ ዝረኸብኪ ሓዳሽ ህይወት በኣይ ዝፈልጠኪ መን ትብል ትኾኒ መን ትብል ትኸውን ስለ ገዛ ርእስኻ እንታይ ትርጉም እዩ ዘለካ ስለ ገዛ ርእስኻ እንታይ ኣፍልጦ እዩ ዘለኪ ይሲ ክብርኻ ትፈልጦ ዶ ሓይልኻ ትፈልጦ ዶ ስልጣንካ ትፈልጦ ዶ ብጸጋ ምሉእ ሙኻንካ ትፈልጥ ዶ ብጸጋ ኹቡብ ሙኻንካ ትፈልጥ ዶ ናይ ላዕሊ ሙኻንካ ትፈልጥ ዶ ብርሃን ሙኻንካ ትፈልጥ ዶ ወዲ ክብሪ ሙኻንካ ትፈልጥ ዶ ጽድቂ ኣምላኽ ሙኻንካ ትፈልጥ ዶ ቅዱስ ሙኻንካ ትፈልጥ ዶ ይሲ በዚ ርእሲ በዚ ማንነት ንርእስኻ ስረኺብካያ ዲኻ መጽሐፍ ቅዱስ ክዛረብ ከሎ ኣብ ሮሜ ምዕራፍ 5 ከምዚ ይብል ኣብ ሮሜ ምዕራፍ 6 تحتي لكم بقولكم ايه كاب تقسي شو مونت كاب تقسي شديش تغنى بوينا اتزو موتا كاب حاتيات حرا وطي مو ازي داقيم نا حاتيات كي جزا اتي نا حاتيات
ስጋ ምእንቲ ክጠፍእ ተአረጊት ሰብና ምስኡ ከም እተሰቕለ ፈሊጥና አሎና እቲ ካብ ሞታት ዝተንሰአ ክርስቶስ መሊሱ ከም ዘይመውት ሞትን አብኡ ከም ዘይመልኽ ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም እንነብር ንኣምን አሎና ማለት ሞቱ ሓንሳእ ንኹሉ ግዜ ካብ ሓጢአት እዩ ዝሞተ ብህይወት ግና ንኣምላኽ ዝነብር ከምኡ ድማ ንስኻትኩም ካብ ሓጢአት ከም ዝሞትኩም ብክርስቶስ ኢየሱስ ግና ንኣምላኽ ህያውያን ከም ዝኾንኩም ንርእስኩም ቁፀሩ ሪኹም አቋጻጽራ ናይ ሐዋርያ ጳውሎስ ረእይዎ አነ ምስ አምላኽ ሞይቴ ምስ ክርስቶስ ሞይቴ ምስኡ ድማ ተንስኤ ምስኡ ንኣምላኽ ህያው ኮይኔ ምስኡ ድማ ወራሱ ኮይኔ እሱ ዝወረሶ ወሪሴ ንሱ ዝኣተዎ ኣቴ ንሱ ዝበጽሖ በጽሔ በዚ ፍልጠት ዝስ ንርእስኩም ቁጸርዋ አቋጻጽራኩም ቀይርዎ በቲ ኣብኡ ዘሎ ማንነትኩም ንርእስኩም ረኸብዋ ሽዑኡ ብኡኡ ክትግለጹ ክጅምሩ ኢኹም ክሳዕ ንርእስኻ ብሓቂ ዘይፈለጥካያ بحق አይተማላለስን ኢኻ አና ኃጢአተኛ እንዳበልካ በቅድስና ክትማላለስ ንርእስኻ አይትረኽባን ኢኻ ካብ አና ኃጢአተኛ ወፂኻ በታ ንሶም ቅዱሱ ንርእሰይ ስሊኦም ቅዱስ ኣለኹ ኢሊ እሞ በሐቅ ቅድስና ቅዱስ ሙኻንካ ንርእስኻ ፍለጣ ጽድቅ አምላኽ ሙኻንካ ንርእስኻ ፍለጣ ንርእስኻ ኣብ ክርስቶስ ዲስካቨር ግበራ ንርእስኺ ኣብ ክርስቶስ ድለያ ኣብኡ ምስረኸብኪያ ብኡኡ ድማ ክትገለጽ ኢኺ ንስኺ ኣብኡ ሓዳሽ ኢኺ ንስኻ ኣብኡ ሓድሽ ኢኻ ንኣምላኽ ህያውያን ኢኹም አሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ከሞታት ከም ዘተንስኦ አብየማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ አድራሻና ኮንታክት ግበሩና ይኹም ሰድለኩም ሓገዝ ክንለኸልኩም ኢና ሻሎም